ዋ ጓይላ ብኣይ ፋሕ ክትብል ሻንጊት ዕሽው፣ እ? ዕሽው ዝበለ እዩ ዝመስል። ክደርፍ ከለኻ ክንሰምዓካ ደሊና ኣለና። እ? 65 ኪሎ ከም ማኮ ዓርከይ ማለት ኮይ። ሰላም ዝኸበርኩም ተኸታተልቲ ሰሰን ኢንተርቴይንመንት፣ ከመይ ቀኒኹም? ከምቲ ኣብ ዝሓለፈ ፕሮግራምና ክትከታተልዎ ዝቐነኹም፣ ኣብ ጥበብ ሰሲና ዝተፈላለዩ ስነ ጥበባውያን ናይ ሃገርና ንሕቶታትኩም ክምልሱ ቀንዮም ኣለዉ። ልክዕ ንሎሚ ከዓኒ ከምቲ ዝሓለፈ ንሕቶታትኩም ክምልስ ሓደ ጋሻ ተዳልዩ ኣሎ። ናብኡ ከብለኩም እየ፣ ሰናይ ምክትታል። ሰላም ሰላም ንኹሉ ኣብ መላእ ዓለም ትርከቡ ፈተውተይን ደገፍተይን፣ እንቋዕ ናብዚ ክቡር በዓል ኣብፀሐኩም። ርሑስ ሓድሽ ዓመት፣ ከምኡውን ልደትን ክገብረልኩም፣ በዓል ሙሉእ ተስፋ እየ ማለት እዩ። ብምቕጻል፣ ሰሰን ኢንተርቴይንመንት፣ በዚ ዝገበርኩምለይ ናይ ዕድመ መሰረት መጠን ካብ ልቢ ከየመስገንኩም ክሓልፍ ኣይደልን። ኣይ ሆፕ፣ በዳ ሕቶታት ከይከውን ትሪፍ ትሪፍ ከይብለና ከም መኪና ክምልሶ ተስፋ ገብር። እምበኣርከስ ናብተን ሕቶ ከብለኩም። ሻንጋባይ ኣብ ጥበብ ሰሲና። ኦኬ። ሻንጋባይ መን እዩ እስከ ንተዓዘብትና ኣላልዮም? ሻንጋባይ መን እዩ? ኦኬ። ሻንጋባይ ማለት፣ ኦልሬዲ ስምኦን ርእሶም ይበሃል። ሻንጋባይ ሳጓ እዩ። ሳይሞን ከመይ እዩ እንድሕር ኢልና፣ ኦልሬዲ ናይ ሳይሞን መንነት ሕጉስ ሰብ እዩ። ሰሓቕ ዝፈቱ፣ ኣብ ሰባት ዘለዎ ክብረት፣ ልዕል ዝበለ እዩ። ዝያዳ ከም ባህሪ ኸዓ ንዕኡ ከዕብዮ ይደሊ። ካልኣይ ከዓ ኣመስጋኒ እዩ። ነገራት ኣተዓባቢሉ ይርኢ። ኣብ ካልኣይቲ ሕቶ ከኣቱ፣ ሻንጋባይ ንምውሳእ ዓለም በየን ኣቲኻዮ? ወዝቢ ድዩ ዋላስ ባህጊ ነይርካዩ? ከመይ ከ ረኺብካዮ? ምውሳእ ዓለም ወዝቢ እዩ። ከምዚ ጓል መገዲ፣ ኣብ መገዲ እዮም ረኺቦም። ከመይ ከኣ ረኺብካዮ እንተልኩምኒ፣ ብጣዕሚ ጽቡቕ። ምሳኹም ምስ ህዝቢ ኣላልዩኒ፣ ብቕዓተይ ከለሊ ገይርኒ። ካልኣይ ደይፈልጦ ሓድሽ ሞያ ግን ልዕሊ 10 ዓመት፣ ልዕሊ 100 ዓመት ዝፈልጦ ኮይኑ ዝስምዐኒ፣ ብልቢ የፍቅሮ ሕጂ ማለት እዩ። ኣይ ሆፕ ከኣ ክሰርሐሉ እየ። ጥበብ ግን ብኣጋጣሚ ኣትዮ። ሳልሰይቲ ሕቶ፣ ምስ ንሰግር፣ ሻንጋባይ ስምካ ድያ ሳጓኻ? ከመይ ለጊባትካ? መዓስ? ሻንጋባይ ዳርጋ ሽመይ እያ። ንምንታይሲ ንሽመይ ዝተከአት ቦታ፣ ሳጓ ስጋዕ ዝኾነት ሻንጋባይ ማለት ጸጋማይ ማለት እዩ። ዓኼላይ ወይ ኣባጋ ብቋንቋ ትግረ እዩ። ትግረ ትዛረብ ዲኻ? ኮፈሌካ ከይትብሉ እንዳ ኮፈሌኩም ኣብኡ ከለኹም። ሻንጋባይ ማለት ጸጋማይ ማለት እዩ። ናቕፋ 2 ዓመት ገይረ ነይረ ብቆልዓይ። ቋንቋ ትግረ እየ ዝዛረብ ነይረ፣ ትግርኛ ይክእልኒ ነይረ። ንደቀ ምሓረ ኣብ ዝመጸኹሉ፣ ኩዕሾ ስለ ዝጻወት ነበርኩ። ብጸጋመይ ጎል ምስ ኣእተኹ፣ "ብጸጋም ዲኻ ኣቲኻ?" ኢሎምኒ። "ኖ፣ ኖ፣ ብሸንገብ እየ ኣትያ" ኢለ። "እንታይ ማለት ሸንገብ?" ኢሎምኒ። "ጸጋም" ኢለ። ኦልሬዲ ናይ ቁልዕነት ግዲ ኮይኑ ብኣ ለጊባትኒ። ኣይፈትዋን ነይረ። ክንደ እምኒ ተዳራብየላ። ዳሕራይ ግን ሳጓ ሳጓ እዩ ከይፈተኻ። ሕጂ ንሽመይ ተኪኣቶ ኦልሬዲ ንስኹም ኣይኮንኩምን። ኣደይ ከማንሲ ስምኦን ኢላ ይጽውዐና። ሻንጋባይ ኣብ ኩሉ ዓለም። ኣነ ከማን መን ሽምካ ተባሂለ ሻንጋባይ እየ ድብል። ናብ ራብዐይቲ ሕቶ ክንኣቱ፣ ሻንጊት ዕሽው፣ እ? ዕሽው ዝበለ እዩ ዝመስል። ኣብ ኖርማል ህይወቱ ኸ ከመይ ይኸውን? ካብ ናይ ናብራና ኮመንት እየ ረኺበያ። ተዋህበኒ ካራክተር ወይ ከዓ ተዋህበኒ ገጸ ባህሪ እየ ተላቢሰ። እሱ ከዓ ግድን ድሕር ክዋሳእ ኮይነ ኣብ ፊልም ዓለም ኣለኹ። ተዋህበኒ ገጸ ባህሪ፣ ነቲ ተዋህበኒ ክመስሎ ስለ ደለኒ ግድነት እዩ። ዳትስ ዋይ እምበር ዓሻ ኣይኮንኩን። ዓሻ እየ እንድሕር ኢለካ እያ ዓሻ ክኸውን ይኽእል እየ። ግን ዓሻ ኣይኮንኩን፣ ድሕሪ ሕጂ ከይትጋገ። ምሳይ ክትማኸር ትኽእል ኢኻ ናይ ለባማት። ሓሙሸይቲ ሕቶ ምስ ንሰግር፣ ካብተን ዝተዋሳእካለን ፊልምታት መዓት ጸርፊ እዮም ዘሰክሙኻ። እዚ ጸርፍኻ መኣስ ትምልሶ? መኣስ ተማልሶ? እወ፣ ደሓን እየ፣ ሰናፍ ኣይኮንኩን ኣብቲ ፊልም፣ ዋላ ኣነ ጻረፍኩ እየ። መልሓሰይሲ ተደይ ተጋግየ ናተይ ትነውሕ መስለኒ ኣብኡ። ግን ያ፣ እቲ ስራሕ፣ ኣብቲ ስራሕ፣ ኣብቲ ድርሰት መዓት ጸርፍታት ጸኒሑ ነቲ ምስቲ ዛንታ ማለት እዩ። ሻድሸይቲ፣ ኣብ ናብራና እናተዋሳእኻ ዝወደቅካያ ናይ ብሓቂ እያ ትመስል። ትዝክራ ዶ እስከ ገለ በለና? ዝክራ። ኣብ ህይወተይ እታ ዝኸበደት፣ እንድዒ ዳርጋ ክልተ ሰሙን መሳርሕተይ ሓሶት ከይመስል ሰምዕዎ ህሉ። ክልተ ሰሙን እየ ደቂሰ። ኦረዲ ብርከይ ተጀሊዐ ማለት እዩ፣ እምኒ ረኺባትኒ። መጀመርታ ኖርማል ኢና ንለማመዳ ንለማመዳ ነይርና። ዳሕራይ ግን ኣብ ስምዒታት እያ ኣነ ኣብ ሙድ ምስ ኣተኹ፣ ናይ ብሓቂ ከኣ እቲ በረድ ከኣ ሸተት ኣቢልኒ። ካሜራ ተኣሲራ ስለ ዝጸንሐት ከኣ ንዓ መሪጽዋ፣ ካብተን ዘይተባህልኩ ኣጋጣሚ ካሜራ ተታሒዛ ስለ ዝጸንሐት እምበር፣ ንምፍታን ኢልና እንዳገበርና ከለና ኢና እታ ዝወደቅኳ ስእሊ ተወሲዳ ማለት እዩ። ናይ ብሓቂ ወዲቐ፣ ናይ ብሓቂ ከኣ ተሃስየ፣ ናይ ብሓቂ እየ ወዲቐ ሽዑ ኦረዲ። ክዝክራ ከለኹ ከኣ እታ ዝፈትዋ ፓርት ሲን ከኣ ኦረዲ ከም ካልኣይቲ ካብታ ፊልም ከኣ እሳ እያ። ሰብ ከኣ ንዓ ብኣይ ዝፈልጠኒ መስለኒ፣ ብኣይ እዩ ዝያዳ ሰዓቢ ረኺበ መስለኒ። ሻውዐይቲ፣ ኣብ ግዜ ምውሳእ ዘጓነፈካ ተሕርቐካ ኣጋጣሚ? ቧእ፣ መዓት። ኦረዲ ፊልም ከም ንፈልጦ ፊልም ምስራሕ ማለት ከቢድ እዩ። ኣብ ኤውሮጳ ኣይኮነን፣ ሓፈሻዊ ብጣዕሚ እዩ ከቢድ። እስኻ ኩሉ ግዜ እንዳሓረቅካ ኢኻ ትሰርሖ። ከምዚ ሕጉስ ህይወት የብልካን። ኣብኡ መዓት ገልጠምጠም እዩ። ኦረዲ ስራሕኻ ተወዲኡ ኮፍ ኢልካ ኣብ ገዛኻ ክትሪኦ ምስ ጀመርካ ኢኻ ከም ሰብካ ተስተማቕሮ፣ እቲ ድኻም ኣይትዝክሮን ኢኻ። በቲ ፊልም ግዲ ክትሪኦ ከለኻ ትከሓስ ኮይንካ እምበር። ግን ኦረዲ ከየንውሐልኩም ነታ ተሕርቐኒ ሓንቲ እምበር መዓት እዩ። ሓደ ግዜ ኦረዲ ሓንቲ ነገር ክትገብራ ኢኻ ኢሎምኒ። ኣብ ናይ ዳማ እንዳሰርሕና ከለና ኢና። ኣይገብራን እዚኣ ነገር እዚኣስ ክትቅየር ኣለዋ ኣይትኸውን ኢለ። ኦረዲ HIV ክትሓምም ኢኻ ድበሉኒ ኣብ ዳማ እዩ። ድዕቲ ሕማም ፈርሖ ግዲ ኮይነ፣ ሎሚ ኣይሓምም ጽባሕ ሓምም፣ ሞት ድርሰት ከምኡ እዩ ድብል ዘሎ ኢሎምኒ። ይቀየር፣ ድርሰት ክቕየር ኣይክን፣ ዛንታ ሙሉእ ክፈርስ ስለ ዝኾነ ግድን ክኸውን ኣለዎ ኢሎምኒ። ኣነ ኸኣ ሎሚ ኣይገብሮ ጽባሕ ኣይገብሮ ኢለዮም። ኦረዲ ኣብ መኪና ኢና እንዳተኻተዕና ንኸይድ ነርና ናይ ስእሊ ቦታ፣ በረኻ እዩ ኸኣ ነይሩ። ብሕርቃን ኣብ መንጎ በረኻ ከምዚ ድገብርዎ ኣይመሰለንን፣ ኣውርዱኒ ኢለዮም። ናበይ ክትወርድ ኣብ በረኻ ኢሎምኒ። ኣውርዱኒ ጸገም ደሎ ሞር ሕርቃን እዮም ቁጸር ሲን ኣውሪዶምኒ። ምስ ኣውረዱኒ፣ ንዓናይ ማለት ሕርቃንካ ደሓን ጸገም ዘለዎ ኣይኮነን፣ ግን ኣብ ገዛ ከነብጽሐካ ኢሎምኒ። ኣይደልን እየ፣ ኪድ ጥራይ ብእግረይ ክመጽእ እየ ኢለዮም። ከባቢ ናይ 20 ኪሎ ሜተር ገለ እዩ። እሶም ከዓ ማራ ሓሪቖም ስለ ዝነበሩ ነዛ ንኽርእኒ እዮም ጸሊኦምኒ ነይሮም። ገዲፎምኒ ከይዶም። ቁሪ ነይሩ ገለ። ምስ ከዱ ዝገብርዎ ይመሰለኒ፣ መፈራርሒ ሓሲበ እየ ነይረ። ምስ ገበርዎ ግን ኣነ ንባዕለይ ብእግረይ ክሕሰብዎ ንገዛ 20 ኪሎ ሜተርስ ነዊሕ እዩ። ዳርጋ ክበኪ እየ ደልየ ማለት እየ። ኣብ ህይወተይ ዘይርሳዕ ነገር። መኪና ኢድካ ዊጥ ኣቢልካ ከም ናይ ዓድና ድማ ለእካ የለን ኤውሮጳ እዩ። GPS ኣሲረ ብእግረይ ናይ ከባቢ ናይ ሰዓትን ገለን ተጓዒዘ ንገዛይ ኣትየ። ዳርጋ ሰሙን ሙሉእ ዋላ ከረድኡኒ እንተደለዩ ነታ ፊልም ንክትቅጸል ዳርጋ ክልተ ፓርት ኣደይ ተረኣኹላ ግዜ ብኸምኣ ኣቋሪጸ ነይረ። ኦረዲ ተሕርቐኒ ነገር ማለት እዩ። ሻምነይቲ፣ ከም ተዋሳኣይ ከመይ ዓይነት ገጸ ባህሪ ደስ ይብለካ? ሃፍታም። ሃፍታም ክዕቢ እየ መዓት እዩ። ኣይትሓዝለይ። ዋላ ፕራይቬት ላይ ሃፍታም ክኾን ማራ እዩ ደስ ዝብለኒ። ካብ ብቆልዓይ በቃ ትምነዮ ነገር እንተኢልኩምንስ ሃፍታም ክኸውን እንዲ ከም ገጸ ባህርኻ በቃ ሃፍታም ኮይንካ በቃ በጥራም ሃፍታም ይሻል። ከይትቐንኡ ሶሪ። በጠጥ ድብል ሃፍታም። በቃ ከምዚ ብነገራት ብገንዘብ፣ ኩሉ ነገር ብገንዘብ ዝገብሮ ነገር ከምኡ ዓይነት ሰብ ክኾን እየ ዝደሊ። ግን ፍቕሪ ደለኒ፣ ክብረት ሰብ፣ ኣብ እምነተይ ደለኒ ኩሉ ነገር ኣብ ቦትኡ ገዲፍካ ማለት እዩ። ሃፍታም ክኸውን ማራ እዩ ደስ ዝብለኒ። ኣብ ፊልም ከዓ ደይተዋስእኳ እያ እታ ካራክተር። እንተ ድዋስኣ ክፍትና ደሊ፣ ክኾና ደሊ ገለ ከዓ እሳ እያ ማለት እዩ። ሃፍታም ኮይንካ ምውሳእ ደስ ዝብለኒ። ሻንጊት ክንደይ ኪሎ ትምዘን? ዋ። ከተባእሰኒ እያ ሎማዓንቲ። ከምዚ ደሞዝ ሰብኣይ ኣይትሕተት፣ ዕድመ ጓል ገለ ዝበሃል ነገር ምሽ ኣሎ። ኣነ ኸዓ እዛ ናተይ ከዓ ምሳኣ ትዋ። ክንደይ ኪሎ ትምዘን ተልኩምንስ? ማራ እየ ገጅፍ። ኪሎይ ተነጊረኩም ከዓ ተስፋ ትቆርጹ ኢኹም። 102 ንምዘን። ክነግረኩም ኣይሓሰብኩን፣ ግን ኦረዲ ካሜራ ሓቂ ግዲ ኮይኑስ በቃ 102 ንምዘን። 126 ንምዘን ነይረ፣ ሕጂ 20 ገለን ኪሎ ጎዲለ ኣለኹ። ሕጂ 102 ንምዘን። መበል 11። ሓዳሽ ፊልሚ ክሰርሕ ኢና፣ ግን ነብስኻ ናብ 65 ኪሎ ኣብ ሓደ ወርሒ ኣጉድሎ እንተትበሃል ምተቐበልካዮ ዶ? 65 ኪሎ ከም ማኮ ዓርከይ ማለት እኮ እዩ። ሶሪ፣ ከይተባኣስኒ ምስ ዓርከይ እሞ፣ ግን 65 ኪሎ ኬት ኣይከውንን እታ። ከምዚ ኣብ ሓደ ናይት ክለብ ጳጳስ ዲጄ ምቑጻር ማለት ገይረ እየ ዝሓስቦ። ክኸውን ኣይክእልን። ከምዚ በቃ ሻንጋ ኣባይሲ ፕረዚደንት ናይ ኣሜሪካ ክትከውን ትኽእል ዶ ኢልኩም ብኻ ሓይትኩምኒ። ካብዛ ሕቶ እዚኣ ትሓቱንሲ። 65 ኪሎ ክምዘን ኣይደልን ኣይክእልን እየ ኸዓ። ኦልሞስት ኩሉ ግዜ 80 ሚዛነይ 80 እየ ዝደልዮ። ስቲል ናው ን80 እየ ዝፅዕር። ምስዚ ሕጂ ጀሚረ ዘለኹ ነገራት ማለት እዩ። ካብ 80 ክጎድል ኣይደልን እየ። ካልኣይ ደርከበ ክደፍረኒ ኸዓ ነዛ ነብሰይ ከዓስ ፍቓደኛ ኣይኮንኩን። ቁሩብ ሕይል ስለ ዝበልኩስ 65 ኪሎ። መበል 12፣ ሻንጋባይ ሃካይ እዩ ዝመስል፣ ሓቂ ድዩ? ሃካይ ኣይኮንኩን እኮ ደኣ ደይስልችዎ ተትብሉኒ እያ። ኦረዲ ኣነስ ሃካይ ንብሎስ ገዛ ድውዕል፣ ደቂሱ ድውዕል፣ ዘረባ ድስልችዎ ኩሉ እዩ ሃካይ ማለት። ክዛረብ መዓት እየ፣ ኮለል ክብል መዓት እየ፣ ክውዒ መዓት እየ፣ ኣብ ዲኣትዎ የብለይን፣ እሰርሕ እየ። ከመይ ኢና እሞ ሃካይ ክንብሎሲ? እዚኣ ዝጸሓፍካያ እኳ ተጋጊኻ ኣለኻ። ዘይትፈልጠኒ ማለት ጌጋ ርድኢት ሒዝካ ኣለኻ ማለት እዩ። ይሰርሕ እየ። ኦረዲ ኣብ ኤሮጳ ሃካይ ኮይንካ ክትሓልፎ ኣይትኽእልን ኢኻ። ኦረዲ ኤሮጳ ከም ንርእዮ ዘለና እዩ። 13፣ ሻንጋባይ ናይ መግቢ ቀልጢፍካ ምብላዕ ውድድር ኣብ ፌስቲቫል ኤርትራ ተዓዊትካ ኔርካ ይበሃል፣ ሓቂ ድዩ? እስኪ ኣብርሀልና። ያ፣ ሻንጋባይ ናይ ቀደም ማለት ከምዚ ሎሚ እንተርተር ከይበልና፣ ሽወያ ዕድመ ከይበልዕና ገለያ ወዲ 16 ገለ ዓመት ዝነበርኩሉ እያ። እወ፣ ከምዚ ጠፊእና ኢና ንኸይድ። ኦረዲ ፌስቲቫል ኤርትራ ከምዚ ኩሉ ሰብ ዝኸዶ ስለ ቁሩብ ንጉብዝ ነበርና። ኦረዲ ባራ ወፂና ስለ ነበርና ነታ ፌስቲቫል ዓመት ዓመት ኩሉ ግዜ ኣብ ዓመት 10 መዓልቲ ባራ ንወፂና ካብ ገዛና። ጠሚና፣ ምስ ጠመና እቲ ናይ መግቢ መደብ ከዓ ሰዓት 7 ከዓ ኣብ ፌስቲቫል ኣብ ቀፅሪ ኤክስፖ ከዓ ኩሉ ግዜ ስለ ንከታተላ ነበርና። ሞር ጥሜት ሞይትና ከለናስ ናይ መግቢ ወዳደሩ። ሕጂ ብድሕሪት ከይድና ንሕና ከዓስ ሻንጋባይ ደይትወዳደር ኢሎም እቶም ኣዕሩኽተይ። ደይንሓቶ ክንሓቶ ኢና ገለ ኢሎምኒ። ከይድና ንወዲ በረንበራስ እቲ ተዋሳኣይ ማለት እዩ፣ ኣዳላዊ መደብ ነበረ። ኣጋጣሚ ድሕሪ ክንደይ ወሪዱ ኣብ ላዕሊ እዩ ነይሩ፣ ገለ ከብል ምስ ወረደስ፣ እዚ ክበልዕ መዓት ይኳደር ገለ ኢሎም ኣርሲኖሞ። ኦኬ፣ በቃ ጸገም እዮም ትበልዕ ኢልኒ። ቆልዓ እንዲኻ ዘለኻ ኢልነስ፣ ክበልዕ እኽሊ ክበልዕ መዓት እዩ ገለ ኢሎሞ። ክንፍትኖ ኢና ኢሉ ምስ ኣእተወኒ፣ ኣጋጣሚ ነታ 10 መዓልቲ ብኣ ዝነበረት ሰብ ዳርጋ ኣይተጸበየንን። ጥብ ድበለት ናብ መግቢ፣ ጥብ ድበለት ማይ ገለ ኦረዲ ረሲዐዮ። ኣስቶኽ ኣስቶኽ ኣቢለየን ነተን መግብታት ብለኩም። ኦረዲ ተሸላሚ ኮይነ ናይ 2007ን 2006ን ተሸላሚ ናይ መግቢ ኮይነ ማለት እዩ። ኦረዲ ኣብኡ ተሳቲፈ ነይረ። ሓቅኻ እዚኣ ኣይተጋገኻን፣ ደምፀኻያ ነዛ ወረ። ናብ መበል 14 ክንኣቱ፣ ሻንጋባይ ኣዝዩ ንፉዕ ኩዕሶ ተጻዋታይ ነይሩ ይበሃል። ሓቂ ድዩ? ሕጂ ኸ ካብ ኩዕሶ ጥሮታ ዲኻ ወጺኻስ ዋላ እንታይ? ሕጂ ዳ ኦፍሳይት ወጽየ። ብቕላዕ መቕጻዕቲ። መን ቀሊዕኒ እየ ዘይፈልጥ እምበር። ኦረዲ ደቐልዐኒ ግጅፊ እዩ። ምስ ገጀፍኩ ድሌት ኣሎ። ከም ቀደመይ ዘለኹ መሲልኒ ናብ ዝኾነ ኩዕሾ ዝረኣኽዎ ተኣከበ ሰብ ይኸይድ እኮ እየ። የእትዉኒ ምሽ በቲ ናይ ቀደም ሽም ግን የለን ናበይ ክጎይ ቀዳማይ ካውፁኒ። ዳርጋ ቀደም ተለሚነ ዝፃወቶ ነበርኩ ሞያ ሎሚ ዳርጋ ለሚነ ከማን ኣይረኽቦን እየ። ጋንታ ከግድዕ እንተ ደይ ኮይኑ። ግን ኩሉ ኣብ ገግዚ እዩ። ተፃዋታይ ኩዕሾ ነይረ። እወ፣ ዕድመይ ሙሉእ ናተይ ሞያ እዩ። ብኡ ክዓቢ ሕልሚ ነይርኒ። ናይ መወዳእታ ሕልመይ እሱ እዩ ነይሩ። ኣብ ኤርትራ ኸ ስጋዕ እቲ ድለዓለ ኦረዲ ዳርጋ ዝበዝሐ ሰብ እኳ ዝፈልጠኒ ፈልጥ እዩ። ስፖርተኛ ነይረ፣ ስጋዕ ናይ ምክልኻልን ገለን ጋንታ ሳዋ እየ ነይረ። ደቀ ኣምሓራ ነይረ፣ ኣስመራ ክለብ ደንደን ነይረ። ኦረዲ ዕድመይሲ ኣብ ኩዕሾ እየ ኣሕሊፈዮ። ስፖርተኛ እየ ነይረ እያ። ኣነ ንሻንጋባይስ ብስፖርተኛ እየ ዝፈልጦ ስቲል ናው። እዚ ሕጂ ናባኹም ኣምፂና ዘሎ ሓድሽ ጥበብ ተደይ ኮይኑ ማለት እዩ። ኣይ ሆፕ ሓደ መዓልቲ ዓቢረ ናይ ክለብ ደይኮነስ ናይ ጥዕና ክፃወት ነብሰይ ይሪኣ ክኸውን ምሳኹም ማለት እዩ። 15 ናፊቕናካ ኣለና፣ ካባኻ እንታይ ክንጽበ ኢና ብሕጂ? ሓንቲ ሕክያ ወስ በለና። እታ ሕክያ እንደ ጸልእያ። ደሓነ ሕክያ ወስ በለና ኢልኒ ገለ ሰብ ከምዚ ዝኾነ ሰብ እዩ ኦረዲ ዕልል ተባሂሉ ዕልል ከም ደየለ ንፈልጥ ኢና። ሕጂ ከማ ስለ ዝበልኩምኒ ተዓጽያ ኦረዲ። ግን ካብ ለንቀነ ካብ ደስሓቐትኒ ካብ ናይ ፌስቡክ ዝረኣኹዋ ዳርጋ ርኢኹማ ትኾኑ ኢኹም። ፌስቡክ ናይ ኩልና ገዛይ ሓንቲ ጽሕፍቲ ርእያ ነይረ ደስሓቐትኒ። ሓደስ፣ ዓርኪ እዩ። ናብ ዓርኩ መጺስ ፈሊጥካ ዲኻ ዲሽኮ ገዚአ ኢልዎስ፣ ዋ ዲሽ ደኣ ካበይ ኣምጺኻ ገዚእኻ? ትማል ሰሊ የብለይን ትብል ኣይነበርካን ኢልዎስ፣ ዋ ቴሌቪዥንና ሸይጠ ዲሽ ገዚአ ኢልዎ። እንታይ ኢልካ ኢልዎስ፣ እታ ቴሌቪዥን ሸይጠስ ዲሽ ገዚአ ኢልዎ። ሕጅስ ብጣዕሚ እያ ንዓያ ስሒቓትኒ። 16 ከም ተዋሳኣይ ንስኻ ተድንቖ ናይ ሃገርና ኣክተር ሓደ ጥቀሰልና። ትድበሊ ተሓናነቕ ብኽሳድካ። እንታይ ኣምጽኦ ደኣ ክንድዚ መዋጥር? ምበልና ግን ፈሪሕና። መዓት ኣለኹም ኣዕሩኽትና ኣሕዋትና ንብምሉእኩም የደንቐኩም። ኦረዲ ብሓፈሻ ብፍላይ ኣብ ኤርትራ ጥበብ ሰሪሕኩም ዝወጽኹም ኣብ ደገ ሃልዉ ዋላ ኣብ ኤርትራ ውሽጢ ዓዲ ሃልዉ ኦረዲ ጥበብ ምስ ኣተኹ ኣነ መዓር ክንደይ ክብደቱ ስለ ዘስተማቐርክዎ ከምዚ ዋጋን ጻማን ድግበአኩም ኢኹም። ብኽብሪ ብምስጋና ጥራይ ከማን ዋጋኹም ድኽፈል ኣይኮነን። ብፍላይ እቶም ኣያታት ንዓኹም ክንደይ ዓመታት ብኣኹም ተዘናጊዕናን ተማሂርናን ስሒቕናን እንዳሓለፍና ማለት እዩ። ብዙሓት ምበልኩ ግን ምሽ ከምዚ ግዴታ እንድሕር ደኣ ኮይና ሓደ ክብል ስለ ደለኒ ያ ሓደ ብልቢ ደድንቆ ብደይ ቀልዓለም ገለ፣ ናተይ ፋቮሪት ኣለኒ። እሱ ኸዓ ፍኣድ ኣላሚን እዩ። ንፍኣድ ብጣዕሚ እየ ደድንቖ ኣብ ኩሉ ስራሓቱ። ቤስት ኣክተር እዩ። መዓት መዓት ኣለዉ፣ ግን ካብ ሓደ ከይትሓልፍ ትብል ኣላ ኣብዛ ሕቶ። ፍኣድ በቃ ናይ ኩሎም ጠቕሊልካ ንስኻ ውሰዶ። እቶም ኣብ ኤርትራ ዘለኹም ከኣ ዋላ ኣብ ስደት ዘለኹም ከኣ ብልቢ እየ ደድንቐኩም ኣብኡ ከለኹም። መበል 17 ሕቶ ናይ መወዳእታ እያ። ኡፍ፣ እንቋዕ ተወደአለይ። ንዓ መሊሰ ቻው ክንባል ኢና መስለኒ። ብገለ ኣጋጣሚ ተጋራጪኻ ሰብ ኣፍሪሕካ ዶ ይፈልጥ? ኣይትሓዙለይ፣ ካብዘን ኩለን ሕቶታት ድፈተኽዋ ወይ ድመሰጠትኒ ክምልሳ ደስ ዝበለትኒ ሕቶ እዚኣ ናይ መወዳእታ። ያ፣ ናይ ብሓቂ ሰብ ከም ሰብ ገይሩ ደፍርሐኒ ነገር የለን። ማለት ሰብ ፍቕሩ እዩ ደፍርሐኒ። ብሓይሉ ብገለ ኣጋጣሚ ኣብቲ ተባኣሳይ ዝነበርኩሉ ግዜ ሰባት ዋላ ከም ደይፈርሕ ከም ተባኣሳይ ገለ ድፍለጠሉ ነበርኩ ግዜ ክኸውን ይኽእል እዩ። ግን ሕጂ ኣብ ድለበምናሉ ግዜ ክርእዮ ከለኹ መዓልታዊ ብዙሓት ሰባት እምበር ኣብ ህይወት ገለ ነገር ይገብሩኻ ወይ ገለ ነገር ይብሉኻ ወይ ገለ ነገራት ደይምስምማዕ ትፈጥር እሞ ክትበኣስ እቲ ናይ ውሽጥኻ ወኒ ይደፋፍአካ እዩ። ግን ትፈርሕ። ትደፍርሐካ ናይቶም ሰባት ፍቕሪ እዩ። ኦረዲ ምስ ሰብ ክትበኣስ ትኽእል ኢኻ። ባእሲ ሓንሳእ እያ። ክሃርመካ ክትሃርሞ፣ ክትጸርፎ ክጸርፈካ ገለ ኣብኡ ክዛዘም ይኽእል እዩ። ግን ጽባሕ ንግሆ እቲ ሰብ ንዓኻ ምሽ ኦረዲ ትፈትዎ ሰብ፣ ደገድሰካ ሰብ ይኸውን። ሰብ ኢኻ ብዓብዩ። ምስ ሰብ ተባኢስካ ከኣ ኣድኖ ካብኡ ንላዕሊ ደፍርሕ ነገር የለን። ብጣዕሚ እዩ ምስ ሰብ ምበኣስ ኦረዲ ምግርጫው ደፍርሐኒ። ብጣዕሚ ሰብ ስለ ደኸብር ኦረዲ ትርጉም ሰብ ስለ ድርደአኒ ሰብኣውነት ድበሃል ኣብ ነብሰይ ሒዘዮ ስለ ድኸይድ ማለት እዩ። ኦረዲ ምስ ሰብ ደሓን እየ፣ ተባኢሰ ይፈልጥን እየ። ኣጋጣሚ ምስ ሰብ ጥዑም እየ ኮይነ ድስምዐኒ፣ ከምኡ እዩ ድብለኒ ኩሉ ሰብ። ብሕጂ ኸዓ እታ ተፍርሐኒ ወይ ከዓ ድጥንቀቐላ ነገር ከዓ ምስ ሰብ ከይበኣስ እዩ። በቃ ጠፊእኩም ዶ ከምዚ ንዓኹም ሎሚ ሰብ ክንሕሉ እዩ ከፊእና ደሎ። ኦረዲ ምስ ሰብ ኣይበኣስን እየ፣ ሰብ እፈርሕ እየ፣ ግን ፍቕሪ ይደፍርሐኒ ብሓጺሩ። ኣብቲ ናይ መወዳእታ ሕቶ። ያ። ክደርፍ ከለኻ ክንሰምዓካ ደሊና ኣለና። እ? ክደርፍ ከለኻ ክንሰምዓካ። ንዓውፃ ሸይጣን። ዋ፣ እንታይ ኣምጾ? በዚ ጎረሮ እዚ ክደርፍ ኣነ? ኣታ ተኾንካታ። እዋ። ጓይላ ብኣይ ፋሕ ክትብል? ኖ፣ ኖ፣ ደራፋይ እኳ ትገርመኩም፣ ደራፋይ ኮይነ ኣይፈልጥን እየ። ሓሊመ እየ ዋላ ደይፈልጥ ነገር ዋላ ከም ሞያ ምሻሎ የኽብሮ እየ፣ ሰምዖ እየ፣ ሙዚቃ ፈትየ ግን ክደርፍ ሓሲበ ኣይፈልጥን እየ። እሞ እንድሕር ደይትደርፍ ኮንካ፣ ሓንቲ ደርፊ ጋብዘና እሞ እታ ደርፊ ክንሰምዓ ግን ክትጅምረልና ኢኻ። ክትጅምር፣ ጀምርና እታ ደርፊ። እዋእ። ናይ መን እሞ ክደርፈልካ? እዎ፣ ኣነ እኳ ሓቂ ዘረባ ካብ ደርፍን ደረፍትን ድፈትዎ ነገር ኣለኒ ናተይ ፍሉይ እንዴ። ከምዚ ኣብ ደርፊ ድወጎም ከ ግን ሓንቲ ደርፊ ደኣ እሞ ናይ ወትካቦ ዶ ክደርፈልካ? ወዲ ሃይለ ሰባሪ ዓታሩ ከይረኽበኪ ሓሪቑ ነዲሩ ብጊሓቱ ወፅየ እንዴ ሓለዋ ከይረኽበኪ ጸኒሑ ብጽምዋ ኣብቲ ሸኻን ኣብቲ ልሙዕ ሳዕሪ ከነዋግዕ ብምልእታ ቀትሪ ኣሪኽኒ ከምኡ ከም ትገብሪ እንታይ ምዃኑ ነጊርክኒ ፍቕሪ ሸዊት ስገም ፍቕርና ቋስላ ከይወሰን ኣጓ ወትካቦ ባዕሉ ይመላእዮ። በቃ እንደኾነ ኮንሰርት ገለ ተደሊኹም ጨራ ቡለ ኖርማል በጣዕ በጣዕ ከብለልኩም እየ። ዲጄ ቡም ቡም። ቴንክ ዩ። ቻው።